ፍቱዋት ተኸታተልቲ መደብ ባህልና ኢንተርቴይንመንት፣ ሕጂ እውን ኣብ ማእከል ቤተ ክርስቲያን እንዳ ማርያም ኮይና ኢና እዚ መደብ እዚ ንፍንዎ ዘለና። ከምዚ ትማሊ ድሮ ሓደ ብሓደ ስእልታት ናባኹም ዘበልናዮ፣ ሎማዓንቲ እውን እቲ ጽምብል ወይ ድማ እቲ በዓል ናይ ሕዳር ጽዮን ሓደ ብሓደ ናባኹም ከነብሎ ኢና። ሓደ ሓደ ዲያቆናት ከምኡ እውን ኣቕሽሽቲ ንእሽተይ ኣፍልጦ ክቡና ናባኹም ክንዕድሞም ኢና። ንሕና እውን ከምዚ ትርእዩና ዘለኹም ክዳንና ጻዕሪና ነቲ በዓል እቲ ንምድማቕ ኣብዚ ተረኺብና ኣለና። ሰናይ ምክትታል፣ ምሳና ርፍዱ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ኩላትና ገጽናን መላእ ሰብነትናን ብትምህርተ መስቀል ነማዕትብ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። እግዚኣብሔር ኣምላኽና ዘፍቅረኩም ሓራይ ኣባ ቀሺ፣ መጀመርታ ሽምኩም ከተላልዩና። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። ስመይ ቀሺ ኪዳነ ተኽላይ ይበሃል። ካብዚ ብምቕጻል ናብዚ ቅዱስ ዕለት ኣብዚ ቅዱስ ቦታ ንዘራኸበና ንዘብጽሐና እግዚኣብሔር ኣምላኽ ክብሪ ምስጋና ይኹኖ። እዚ ይመስል። ሓራይ ኣባ ቀሺ፣ ዓመት ዓመት እዩ ብኣዝዩ ደስ ዝብል ወግዒ በቲ ናትና ባህሊ፣ በቲ ኤርትራዊ ባህሊ እዩ ዝበዓል እዚ በዓል እዚ። ቀደም ዝነበረ ኣበዓዕላን ሕጅን ፍልልይ ኣለዎ ድዩ ወላስ ሕጂ ይደምቕ ትብሉ? ሕራይ በዓል ክንብል ከለና እዚ በዓል እዚ ብምንታይ ዝተጀመረ እዩ፣ ከመይ እዩ እንተኢልና፣ ኣበዓዕልኡ ነዚ በዓል እዚ ንግደት ተባሂሉ ይስመ። ንግደት ማለት ከኣ እንታይ ማለት እዩ እንተኢልና፣ ሓደ ሰብ ብዙሕ ተጓዒዙ፣ ብዙሕ ከይዱ፣ ብዙሕ ገንዘብ ክረክብ ኢሉ፣ ክነግድ ኢሉ ይኸይድ። ንግደት ዘብሎ ኸኣ ብዙሕ መንገዲ ተጓዒዝና፣ ብጠጠው ይኹን ብምስጋድ ይኹን እንዳጸለና ንመንግስተ ሰማያት ነጊድና ንረኽባ ኣለና ማለት እዩ። ከምቲ ዝበልካዮ ናይ ቀደም በዓልን ናይ ሎሚ በዓልን ዝብል ግን በዓል ካብ መጀመሪኡ ንእግዚኣብሔር ምርካብ ስለ ዝኾነ ካብ ቀደም ኣትሒዙ ሕጂ እውን ንዘለኣለመ ኣለም እንዳኸበረ እንዳተመስገነ እግዚኣብሔር ዝነብረሉ ቅዱስ ቦታ እዩ እዚ በዓል እዚ። እዚ በዓል እዚ ከኣ ናይ እምነ ጽዮን ተባሂሉ ድስመ ቅዱስ በዓል ናይ ኣዴና ቅድስቲ ድንግል ማርያም እዩ። እዚ በዓል እዚ ዓብዪ ናይ ሓጢኣት ስዒርና መንግስተ ሰማያት እንነግደሉ እንኣትወሉ ዘውህብ እዩ እዚ በዓል እዚ ማለት እዩ። ሓራይ፣ ኣዝዩ ደስ ዝብል ኣገላልጻ እዮም እዞም ቀሺ ክገልጹልና ጸኒሖም። ሕጂ እውን እንታይ ኣሎ፣ ኣባ ቀሺ፣ ኣብዚ ግዜ እዚ ሰባት ኣክንዲ ከም ዝበልካ ንእግዚኣብሔር ኣምላኽ ንነግደሉ፣ ንመንግስተ ሰማያት ንነግደሉ መዓልቲ እዩ ክትብለና ጸኒሕካ። ኣብዚ ግዜ እዚ ትሕዝቶ ሒዝካ ምኻድ ግቡእ ድዩ? ፍቑድ ድዩ? ኣብዚ ግዜ እዚ ትሕዝቶ ተዘይብልካ ኸ ክትተርፍ ማለት ድዩ? ንእሽተይ ኣብርህ ከተብሉልና ማለት እዩ። እዚ ናብ ቤተ እግዚኣብሔር መባእ ሒዝካ ክትከይድ ንመንግስተ ሰማያት ነጊድካ ክትኣትዋ ብገንዘብካን ብጉልበትካን ማለት እዩ። ናብ እንዳ ሰብ ሒዝካ ዝኽየድ ግን ንኽብሪ ንሓውካ ምኽባር፣ ህያብ ምሃብ ማለት ተደይ ኮይኑ ካልእ ነገር ብመጻሕፍቲ ዝብሎ ነገር የለን። ህያብ ግን ክብሪ ንሓውካ ንምሃብ እዩ ዘብሎ። ንሓወይ እንታይ ሒዘ ክብሪ ክህቦ፣ ሓወይ ከኣ ክብሪ ሒዘ ስለ ዘቕረብኩሉ ስለ ዘኽብረኒ ዝብል ኣገላልጻ ክቡር ባህሊ ምክብባር ስለ ዘለና እዩ ዝገልጽ ማለት እዩ። ኣዝየ የመስግነኩም ኣባ ቀሺ፣ ሰላም መዓልቲ ክኾነልና ንኹላትና እንዳተመነኹ የቐንየለይ። ኣነ እውን እንዳመስገንኩ እየ። ኣራይ ኣባ፣ ኣራይ ኣባ፣ ኣራይ ኣባ፣ ክሳለም፣ ክሳለም በሉ። ስእልኩም ኣብዚ ሓራይ ማማየ፣ ከመይ ኣርፊድኪ? ጽቡቕ፣ እግዚኣብሔር ይመስገን። ሓራይ፣ ከመይ ኣሎ እዚ በዓል? ጽቡቕ፣ ብጣዕሚ ተሓጒስና፣ ደስ ይብለካ። ከምዚ ኢሉ ኣደይ ማርያም ዓመት ንዓመት የጽንሓና። ኣሜን። ብሰላም ብፍቕሪ ሃገርና ባሪኹ። እወ፣ እወ። ኩሉ። ናይ ብሓቂ። ሕዳር ጽዮን ቀደም ክኽበር ከሎን ሎምን ፍልልይ ኣለዎ ድዩ? ከመይ ንዓኺ ይርዳእኪ? ቀደም ኣዴታትኪ፣ ኣቦታትኪ ናብዚ ክመጹ ከለዉ ሒዞምኺ ከመይ ነይሩ ኩሉ ነገር? ኣዕልልና እስከ። እዋ፣ ቀደም እኳ ብዙሕ ሳይ ኣየበልክዎን ኣብ ዓዲ፣ ግን ጽቡቕ እዩ ዝኸብር። ብጣዕሚ እዩ ጽቡቕ ዝኸብር። ሕጂ ኸኣ ምስዚ ዘሎ ምዕባለ ኸኣ የለካ። ብፍላይ ለዘበን ፍልይ ዝበለ ኮይኑ ዝስምዓና ኣነ። ደሚቑ ማለት እዩ። ደሚቑ፣ እወ። ሓራይ፣ ሓንቲ ሕቶ ክንሓተኪ ኢና፣ ብዙሕ ኣይንክንሕዘክን ኢና። ኣብዚ ግዜ እዚ ሰብ ትሕዝቶ ሒዙ እዩ ዝኸይድ። ሕጂ ከመይ ትርእዮ ንስኺ? ትሕዝቶ ሰብ ሒዙ ክኸይድ ከሎ እንዳ ሰብሲ ተዘይብሉስ ክተርፍ ማለት ድዩ ወላስ ክኸይድ ኣለዎ ትብሊ ንስኺ? ኖ፣ ኖ፣ ዋላ ትሕዝቶ ዘይብሉ እምበር ቀንዲ ክመጽእ ኣለዎ። ምኽንያቱ ትሕዝቶ እንድሕሪ ዘይብለይ ኢሉስ ክተርፍ እዩ። ትሕዝቶ ዘይብሉ ግን ጸበሉ ጥዒሙ ድዩ፣ ነቲ ኣውደ ዓመት ዓመት ንዓመት ኣብዒሉ ድዩ ክኸይድ ኣለዎ። ግድንሲ ክኸዳስ ኣለዎ። ትሕዝቶስ ክተርፍ ኣለዎ ከማን። ሕራይ፣ ከምዚ ትዕዘብዎ ዘለኹም እዚ መደብ እዚ ኣብ ባህልና ኢንተርቴይንመንት እዩ ዝጸዓን። እንታይ ክንብለኩም ንደሊ፣ ከምዚ ክትብሎ ዝጸንሐት ማማና፣ ኩሉ ግዜ ትሕዝቶ ኣይኮነን ንሰብ ዘድልዮ። ኩሉ ግዜ ሲ ነቲ ሰብ ከይድካ ምብጻሕ ገጽ ናይቲ ሰብ፣ ብሓፈሻ ድማ ንመንግስተ ሰማያት ምንጋድ ማለት እዩ ንግደት፣ ከምቲ ዝብልዎ ማለት እዩ። ከምዚ ክትብሎ ዝጸንሐት፣ እቲ ግቡእን ቅኑዕን ንሱ እዩ። ማማየ፣ ኣዚና ኢና ነመስግነኪ፣ የቐንየልና። የቐንየለይ፣ ዓመት ንዓመት የድግመና ዝወደይ። ኣሜን፣ ኣሜን። ሓደ ሓው ኢና ኣብዚኣ ቀሪብናልኩም ዘለና። ትምህርተ ሰንበት እዩ። ብዝያዳ ሽሙ ባዕሉ ከላልየና እዩ። መጀመርታ ስምካ? ኣነ ናሆም በረኸት በሃል፣ ኣባል ናይዚ ርእሰ ኣድባራት ደብረ ጽዮን ቅድስት ማርያም ቤት ትምህርቲ ሰንበት እየ። ኦኬ፣ ሓራይ፣ መጀመርታ ፈቓደኛ ብምዃንካ ነዚ ሕቶ እዚ ኸኣ ኣዚና ነመስግነካ ማለት እዩ። ሓንቲ ሕቶ ገለገለ ክንብለካ ኢና ማለት እዩ። ሕዳር ጽዮን ካብ ነዊሕ ዓመታት ብድምቀት፣ በቲ ባህሊ፣ በቲ ናይ ህዝቢ ኤርትራ ባህሊ እዩ እንዳተኸበረ ጸኒሑ። ኣብዚ ግዜ እዚ ዶ ይበልጽ ትብል ወላ ቅድም ማለት እዩ? ከመይ? ብሓፈሻ እኳ ቅድም ድሕር ዝበሃል የለን። እቲ ዝበለጸ ነገራት ነቲ በዓል ብተፈላለየ መንገዲ፣ እግዚኣብሔር ኣምላኽ ብዝተረደሉ መንገዲ ነቲ መንፈሳዊ በዓል ተረዲኡ ነቲ በዓል ብምብዓሉ ባህልታቱ፣ ክብርታቱ ናይቲ ሃይማኖታዊ ባህልን ሃይማኖታዊ ክሳይን ኣጽኒዑ ምጽንሑ ቅድም እንድሕር ኢልካ ተፈላለዩ ነገር የብሉን ማለት እዩ። ካብ ቅድም ግን ብፍላይ ካብ ሎሚ ብዝበለጸ እንታይ እዩ እቲ ነገር ተልካ፣ ንኣብነት መንእሰያት ደቂ ቤተክርስትያን ማለት እዩ፣ ብተፈላለየ ኣባላት ትምህርቲ ሰንበት ኮይኖም፣ ኣብ ግርታ ኣቦታት ካህናት ኮይኖም ብተፈላለየ መንገዲ ኣመጻጽኡ፣ ምስጢራዊ ኪደቱ፣ ስርዓቱ ብዝግባእ ተረዲኦም ነቲ መንፈሳዊ በዓል እንዳበዓሉ ካብ ግዜ ናብ ግዜ ከጸብቕዎ፣ ከማዕርግዎን ኣብ ዝለዓለ ደረጃ ንኸብጽሖን ብወረ ከዓኒ ምስ እግዚኣብሔር ኣምላኽ ዘሎ ርክብ ንምሕያል ንስራሕ ዘሎ ሓደ ቁሩብ ፍልይ ኣቢልና ንጠምቶ ንኽእል ካብቲ ናይ ክሳይ ማለት። ሓራይ፣ ሕዳር ጽዮን ወይ ድማ ንግደት ብሓጺሩ ክንብል ከለና ንግደት እንታይ እዩ ትርጉሙ? ንግደት ዝበሃል እኳ መንገድ ከምዚ ምብጻሕ ወይ ድማ ብፍሉይ ክብሪ በዓል ናብቲ ቅዱስ ቦታ ከይድካ ምስ እግዚኣብሔር ኣምላኽ ትራኸበሉ መንፈሳዊ በዓል፣ መንፈሳዊ በረኸት ትቕበለሉ ማለት እዩ። ንኣብነት ከምዚ ሕጂ ንኣብነት ገዳም ደብረ ብሽና ካብ ኣስመራ ርሕቕ ዝበለ እዩ። በረኸት ናይ ወላዲተ ኣምላኽ ንኽትካፈል ካብዚ ናብኡ ብምንጋድ ነቲ ዘሎ በረኸት ትቕበለሉ። እዚ ንግደት ካብ ሓደ ቦታ ጌሽካ ነቲ ዘሎ ጸጋ ተቐቢልካ ትመጽእ ንግደት ተባሂሉ መጽእ ማለት እዩ። ሕራይ፣ ናይ መወዳእታ ሓንቲ ገለ ክብለካ እየ። ምትሕግጋዝ ባህልና እዩ። እዚ ንብሎ ዘለና ንግደት እውን ባህልና ጥራይ ዘይኮነ ሃይማኖትና እዩ። ትሕዝቶ እንዳ ሰብ ሒዝካ ምኻድ ኣገዳስነት ኣለዎ ድዩ? ትሕዝቶ ደይብሉ ኸ ገዛ ድዩ ኮፍ ክብል ዘለዎ? እዚ መዓልታዊ በዚ መንገዲ ነዚኣ ጽብቕቲ ነጥቢ እንድያ። ኩሎም ደቂ ኦርቶዶክሳዊት ቅድስት ቤተክርስትያን ዕላማ ናይቲ መንፈሳዊ በዓሎም ክርድኡ በዛ መንገዲ ከም ናሆም ክላበዉ ዝደሊ፣ መንፈሳዊ ንግደት ሰብ መንፈሳዊ በረኸት ዝረኽበሉ ደኣ እምበር ብኣረቅን ወይ ድማ ብተፈላለየ መንገዲ ትሕዝቶታት ሒዝካ ትባጻጽሐሉ ክሳይ ኣይኮነን። ሰብ ነቲ ዝኽሪ ናይ ወላዲተ ኣምላኽ ኢሉ ነጊዱ፣ ጸበል ናይ ወላዲተ ኣምላኽ፣ ጸበል ናይ ዝተፈላለዩ ቅዱሳን ጥዒሙ ሰማያዊ በረኸት ዝቕበለሉ ደኣ እምበር ብስጋዊ ምብጽጻሕ ኣይኮነን። ፍሉይ ናይ ንግደት ካብቲ ሓደ ምስ ባህሊ ዘተኣሳሰሩ ነገር እንታይ ተልካ ረብሓ ዘለናዮም ቤተሰብ ሕድሕድ ተራኺቦም ብዛዕባ ህይወቶም ዝረኣየሉ፣ ገጽ ንገጽ ተራኺቦም ብዛዕባ ጥዕንኦም፣ ኩነታቶም፣ ኩሉ ነገር ንራኸብሉ ሓደ ዓቢ ጸጋ እዩ። ብመሰረቱ ናይቲ መንፈሳዊ ንግደት ዝበሃል ወይ ድማ እቲ ምብጽጻሕ ዝበሃል ግን ሰብ ብስጋዊ ጥራይ ዘይኮነስ ብመንፈሳዊ ሓሳብ፣ ነቲ ሰማያዊ ሓሳብ፣ ነቲ ሰማያዊ በዓል፣ ነቲ ሰማያዊ ክብሪ እንዳሓሰበ ሰማያዊ በረኸት ክረክብ ከም እንዳሓሰበ ደኣ ክነግድ ኣለዎ ደኣ እምበር ትሕዝቶ ሒዙ ናብቲ ቤተክርስትያን፣ ናብቲ ቤት ንክኸይድ ትምህርቲ ቤተክርስትያን ኣይኮነን፣ ስርዓት ቤተክርስትያን እውን ኣይኮነን። ሰብ እንታይ ጥራይ ዘላቶ? እታ ዘላቶ ፍቕሪ ሒዙ ነቲ ገጽ ሓውቲ ኮይኑ በረኸት ናይ ወላዲተ ኣምላኽ ክጥዕም ቤትካ መጺአ ኣለኹ ኢሉ በረኸት ናይታ ቅድስቲ ኣደ ተኻፊሉ ወይ ድማ በረኸት ናይ ዝተፈላለዩ ቅዱሳን ተቐቢሉ ጥራይ ንኸይድ ጥራይ ነዚ ሓሲቡ ናብቲ ቤት ክኸይድ ኣለዎ። ትሕዝቶ እዚ ስርዓት ቤተክርስትያንና ኣይኮነን። በርከ ቤተክርስትያን ዝተፈላለዩ ዓይነት ጸጋታት ትህበና እያ። ንኹሉ ጸጋታትካ ብነጻ ደኣ እምበር ብዋጋ እንታይ ትገብረኒ ኣይተቐበል። ስለዚ ነቲ ብዋጋ ዘይተቐበልናዮ ጸጋ ኣብ ነፍሲ ወከፍ ቤት ክንረክብ ከለና ከዓኒ እንታይ ክንገብር ኣለና ማለት እዩ? መንፈሳዊ ሓሳብ ነቲ በዓል ንምንታይ በዓል ሓሲቡ፣ ንኣብነት ምስ ዝተፈላለዩ ነገራት ሃገራዊ በዓላታት ኣለና። እቲ ሃገራዊ በዓላት ዘኪርና ዕላምኡ ርዝነቱ ተረዲእና ኢና ነብዕሎ። ልክዕ ከዓኒ እቲ ኣማን ኦርቶዶክስ ቤተክርስትያን ከዓኒ ነቲ መንፈሳዊ በዓላት ተረዲኡ ምኽንያት ዕላምኡ ተቢሉ ናብ ቤተሰቡ ድዩ ናብ ሓዉ ድዩ ናብ ዝተፈላለየ ዓጽሚ ስግኡ ንክበጽሕ በዚ መንገዲ እዚ ይላቦ ማለት እዩ። ኣዝዩ ደስ ዝብል ሓሳብ ወይ ድማ ምኽሪ ይኽበና ጸኒሑ ሓውና። ብልቢ እየ ዘመስግነካ። ነዚ ኢንተርቪው እዚ ፍቓደኛ ብምዃንካ ከዓኒ ብልቢ ተኸታተልቲ መደብ ባህልና ኢንተርቴይንመንት ኣዝየ ከመስግኖ ይደሊ ማለት እዩ። ኣዝየ የመስግነካ። ሕራይ እምበኣር፣ ሕጂ ድማ ኣብዚኣ ህፃውንቲ ንኣሽቱ ሒዘልኩም መፅየ ዘለኹ። መን ሽምካ? ኣዶናይ። ኣዶናይ። ንስኺ ኸ? ኤልዳና። ሰሊሆም። ሰሊሆም። ኣዶናይ ሽኮር፣ እንታይ ክትገብሩ መፂኹም ናብዚ? ክንሳለም። ክንሳለም። ክትሳለሙ? ንስኺ ኸ? ክንሳለም። ክትሳለሙ መፂኹም። ሕራይ። ንግደት ጋሻ ክመፀኩም ትደልዩ ዶ? እወ። እወ። መን ኣሎ ሕጂ ትፅበዮ ሰብ ክመፀኪ ትደልዮ መን ኣሎ? ካብ መሓዙትኪ ገለ? ወላ ሓደ። ወላ ሓደ የብልክን? ዝመፀኪ የለን? ክንከይድ ኢና እምበር ዝመፅእ የለን። ኣሃ፣ ክኸዱ እዮም እምበር ዝመፅእ የለን። ሕራይ፣ ኣዶኒ ኸ መን ኣሎ ትፈትዎ ንግደት ክመፀካ ትደልዮ ሰብ? ሰሊሆም። ሰሊሆም? መን እያ ሰሊሆም? እሳ ባዕላ? ሕራይ በሉ። ከመይ ኣሎ ንግደት? ጽቡቕ፣ ኣምላኽ ይመስገን። ደሓን ድዩ? ደሓን። ሕራይ፣ ከተሳሊሙ እዮም ሒዝክዮም መፂኺ ምሽ? ንግደት ኩሉ ግዜ እንታይ እንታይ ተዘክሮታት ይፈጥረልኪ? ወይ ድማ ክመፁኻ ዝደልዩ ኣጋይሽ ገለ መለ ኣለዉ። ንመን ደስ ዝብለኪ ካብቶም ዓሌትኩም ንመን ኣሎ ደስ ዝብለኪ ክመፀኩም ጋሻ? ሓቂ ዘረባ ባባ ምሳና የለን እንድዩ? ባባ ተድመፅእ ደስ ምበለኒ። ኦ፣ ኣባ ምሳና የለን። ከምዚ ትብሎ ዘላ ኣቦኦም ምስኦም የለን፣ ባባ ክመጽእ እዩ ደስ ዝብለኒ ትብል ኣላ ማለት እዩ። ሕራይ፣ እምበኣር ኣዝየ እየ ዘመስግነኩም። ርሑስ ንግደት ይግበረልኩም። ኣዶኒ፣ ርሑስ ንግደት። ኣሜን። ሕራይ በሉ፣ ቻው። ሰላም መዓልቲ። እሺ፣ ሕራይ። ሕራይ እምበኣር ፍቱዋት ተኸታተልቲ መደብ ባህልና ኢንተርቴይንመንት፣ ከምዚ ትዕዘብዎ ዘለኹም ኣዝዩ ደስ ዝብል ባህሊ፣ ደስ ዝብል ወግዒ፣ ኩሉ እውን ከምዚ ንሪኦ ዘለና እዚ ህዝብና ማለት እዩ። ሰቲ ዝገዝእ ሰቲ፣ ሕምባሻ ዝገዝእ በቲ እውን ሕምባሻታት፣ ኩሉ ንምብጻሕ ማለት እዩ። ኣረቂ ሒዙ እዩ ዝኸይድ። ኣዝዩ ደስ ዝብል መዓልቲ ሎማዓንቲ። ሕራይ እምበኣር ክቡራት ተዓዘብቲ ባህልና ኢንተርቴይንመንት፣ ሕጂ እውን በዚ ኣዝየን ዝማዕረጋ ዝወቀባ ኣዴታት እየ ሒዘልኩም መፅየ ዘለኹ። ማማየ፣ መጀመርታ ሽምኪ? ሰናይት ኣብርሃ እበሃል። እዚ ኸኣ ኣብ ቅድስቲ ድንግል ማርያም ምምጻና ከምዚ ምርኣይና ጽቡቕ፣ ኣብ ኩሉ ኸኣ ተብጽሓና ባዕላ። ሕጉሳት ኢና ባህልና ምዃኑ ከኣኒ። ንስኻትኩም ከምዚ ኢልኩም ምሕታትኩም ከኣ ከየመስገንናኩም ክንሓልፍ ኣይንደልን። ንዓመታ ከምዚ ብሰላምን ብፍቕርን ብሓጎስን ሃገርናን ነብስናን የጽንሓና። ኣሜን ማማየ። ካበይ ኢኺ መጺኺ? ካብ ጎዳይፍ እየ መጺኣ ኣነ። ካብ ጎዳይፍ ክትሳለሚ ኢኺ መጺኺ ማለት እዩ። ሕራይ በዚ እውን ኣለዋና። ሽምክን መጀመርታ ተለለና። ሮዚና፣ ሮዚና ተስፋ ሮዚና ስላሴ። መን? ሮዚና ተስፋ ስላሴ። ሕራይ በዚ እውን ሽምክን ሽም ኣቦኽን? ምቁር ተኽለኣብ። ምቁር ተኽለኣብ። ሕራይ በራር። ሓደ ሕቶ ክሓተክን። ሕዳር ጼን ማለት ኣዝዩ ንኾርዓሉ ባህልና እዩ። ኩሉ ግዜ ዓመት ዓመት እዩ ዝንገድ። ካብ ዝሓለፈ ሎሚ ዶ ይበልጽ ዓሚ? ስለ ዘጽንሓና ሎሚ ክንብሎ ኢና። ናይ ዓሚ እውን ጽቡቕ እዩ ነይሩ። ሕጂ ንዓመታ እውን ከምኡ ብስልማትና ተጽንሓና ኣዴና ቅድስቲ ድንግል ማርያም ማለት እዩ። ንዓኻትኩም ይኹን ንዓና ንኹሉ ህዝቢ። እወ፣ ኣሜን፣ ኣሜን። ማማየኸ፣ ኣየናይ ትብሊ? እቲ ናይ ቀደም ዶ ወላ ሕጂ ብወግዒ ተባዒሉ ትብሊ? እዋ፣ ኩሉ ሲ ኣብ ዓመት ኣብ ዓመት ስለ ዝበለጸ እዩ ዝብዕል ዘሎ። ዝብዕል ዘሎ ማለት እዩ። እዋ። ሕራይ እምበኣር፣ ሓንቲ ሕቶ ክሓተክን እየ፣ ንሰለስቴኽን እያ ትምልከት ማለት እያ። ኣብዚ ግዜ እዚ ቤተ ክርስቲያን መጺና ተሳሊምና፣ እቲ ወግዕታት ኩሉ ንገብሮ ኣለና ማለት እዩ። ትሕዝቶ ዘለዎ ሰብ እንዳ ሰብ ሒዙ እስቤዛ ይኸይድ። ትሕዝቶ ዘይብሉ ኸ ገዛ ድዩ ኮፍ ክብል ዘለዎ ማለት ድዩ? ወላ እንታይ ግቡእ ድዩ? ትሕዝቶስ ግቡእ ድዩ? ወላ ኣይግቡእን እዩ? እዚኣ ንእሽተይ። ኣይግብእትን እያ። ጸበል እንተኾይኑ፣ ጸበል ብስማ ስለ ዝበዓልን ዝግበርን ጥዒሙ ክወጽእ፣ ኣብ ገዛኻ ይኹን ንስኻ ክትከዶ እዩ እቲ ዝበልጽ። ባህልናስ ጸበል ምጥዓም እዩ እምበር ትሕዝቶ ምሓዝ ኣይኮነን። ኣይኮነን። ማማ ከ እንታይ ትብሊ? ኣነ እውን ካብዚ ናይ ዝሓፍተይስ ዝፍለ ኣይኮነን። እዋ። ማለትሲ ዝዓበየ ገጽ እንዲ ዓቢ፣ እዋ። ግን ጸበል ከኣ ስለ ዝግበር ዘሎ ንዓኻ ኢሉ ኣይኮነን፣ ነቲ መልኣኽ ስለ ዝኾነ ጸበል ጥዒምካ ተኸድካ ጽቡቕ እዩ። ማማ ከ እንታይ ትብሊ? ትሕዝቶስ ግቡእ ድዩ? ትሕጉስቶሲ ግቡእ ኣይኮነን፣ ግድን ኣይኮነን፣ ግን እቲ ጸበል ጥዒምካ ንኽትከይድ ግቡእ እዩ። እዋ፣ እዋ እሞ። ሕራይ እምበኣር፣ ክቡራት ፍቑራት ስድራና፣ ኣዝየ እየ ዘመስግነክን፣ ክብረት ይሃበለይ ነዚ ኢንተርቪው እዚ ፍቓደኛታት ብምዃንክን ማለት እዩ። ርሑስ በዓል ሕዳር ጽዮን ከኣ ንኹላትና። ኣሜን። ሕራይ፣ የቐንየልና፣ የቐንየልና። ኣሜን። መጀመርታ ሽምኩም ከተላልዩና። ሳብሪና ዓወት። ኤስሮም ቴድሮስ። ሕራይ፣ ይቕሬታ፣ ከመይ ጸኒሕኩም ከይብልናኩም፣ ከመይ ጸኒሕኩም? ሕራይ በሉ። እንታይ ክሓተኩም፣ ሕዳር ጼን ስጋብ ሕጂ እንዳደመቐ ብጽፈት፣ ምሻሎ እቲ ህዝብናስ በቲ ናቱ ባህሊ እዩ ዘኽብሮ፣ ዘብዕሎ። ሕጂ ኣብዚ እዋን እዚ ዘሎን ዝሓለፈ ዓመታት ክትርእዮ ከለኽን ኣየናይ ይብልጽግ ትብሊ ንስኺ? ናይ ኩሉ ዓመት እኳ ጽቡቕ እንዲ፣ ናብ ሎሚ ዓመት ካብ ፍሉይ ዝገብሮ ብጣዕሚ ብጽፉፍን ኣሸላልምኡ ኹን ኣብ ኩሉ ነገሩ ብጣዕሚ ጽፉፍ ይሓልፍ ኣሎ። ሰብ እዚ ኩሉ ህዝቢ ይመጽእ ኣሎ፣ ብጣዕሚ ጽቡቕ እዩ። ኦኬ። ከምቲ ንሳ ዝበለቶ ኩሉ ጽቡቕ እንዲ፣ ኩሉ ዓመት ዓመት ጽቡቕ ብድሙቕ በዓል እዩ ዝክበር። ግን ኣብዚ ናይ ሎሚ ዓመት ግን ኩሉ እቲ ውሉድ ምስ ወላዲ፣ እቲ ወይ ካብ ደገ ዝመጸ ኸኣ ምስ ውሉድ ዝተሓቋቐፈሉ ስለ ዝኾነ። ዝተሓቋቐፈሉ ስለ ዝኾነ ማለት እዩ። ሕራይ፣ ሕዳር ጼን ማለት እንታይ ማለት እዩ? ንግደት ብሓፈሻስ ንግደት ክንብል ከለናስ እንታይ ማለት እዩ? እዚ ብዓብዩ ናይ ኣዴና ቅድስተ ቅዱሳን ድንግል ማርያም ዝገልጽ ዘሎ በዓል እንድዩ። ካብ ንገብሮ ዘለና ሕጂ ከመይ ጌርና ክነብዕሎ ኣለና? ሓደ ንግደት ንገብሮ ዘለና ዝክር ናይ ኣዴና ቅድስት ድንግል ማርያም ንምዝካር እዩ። ነዚ ክንገብሮ ዘለና ዘለና ትሕዝቶ ኩሉ ኣኻኺብና ናብ ሓደ ቤት ሽሻይና ቀሪብና ኣጋይሽና ክንቅበል ከለና ኣጋይሽና ድማ ነዚ በዓል እዚ ንኸኽብሩ ንዓና፣ ናይ ኣዴ ቅድስት ድንግል ማርያም ንዓኣ ንምኽባር ወይ ንዓኣ ንምዝካር ኢሎም ኣጋይሽ ዝባጻጽሑሉ፣ ኣዝማድካ ፈተውትኻ ዝመጹሉ ዕለት እዩ። ሕራይ፣ ንዓኻ እውን ከምኣ እየ እታ ሕቶ ክሓተካ። እዚ ንስም ናይ ኣዴ ማርያም ወይ ነቲ ናታ ውዕለት እንዳዘከርና ንገብሮ በዓል ኮይኑ፣ እዚ ድማ ዘለና ንብረት ኣኻኺብና ነቶም ብጻይና ንድግፈሉ ወይ ከዓ ነቲ ዝሓመመ ንፍውሰሉ ወይ ንበጽሓሉ ወይ ከዓ ነቶም ድኻታት ወይ ትሕት ዝበሉ ድማ ንዖም ከዓ ብንዋይ ድዩ ዋላ ብኻልእ ዘረባ ንሕግዘሉ ማለት እዩ። እሺ፣ ሕራይ፣ ናይ መወዳእታ ሕቶ ኣላትኩም። እሳ ድማ እንታይ እያ? ኣብዚ እዋን እዚ ትሕዝቶ ዘይብሉ ሰብ ክነግድ ኣለዎ ዶ? ወላ ትሕዝቶ እዩ ኣገዳሲ? ንእሽተይ ክትብልና ማለት እዩ። ፍቑድ ድዩ? ትሕዝቶስ ላሰብ ሒዝካ ክትኸይድሲ ፍቑድ ድዩ? እዚ ብዓብዩ ሓደ እቲ በዓል ገዛ ዝገብሮ ዘሎ ንግደት ንኽዝከር እምበር ንኣታዊ ንኽረክብ ኢሉ ኣይኮነን። ንዓ ንቅድስት ድንግል ማርያም ንኽዝክራ ወይ ንዝኾነ ይኹን ቅዱሳን ንዝክረሉ ዕለት ንኽዝክሮም ደኣ እምበር ወይ ሽሻይ ንኽበዝሖ ክቐርበሉ ዘይኮነ ናቱ ሽሻይ ቀራሪቡ ዝጸንሓሉ ዕለት እዩ። ስለዚ ትሕዝቶ ይሃሉ ኣይሃሉ ብዓብዩ እቲ ስኻ ከይድካ ነዚ ዕለት እዚ ዘኪርካ ንትኣኻኸበሉ ትፋቐረሉ ዕለት ስለ ዝኾነ ትሕዝቶስ ኣየገድስን እዩ። ንዓኻ እውን ከማይ እያ ትሓቶ። እዚ ትሕዝቶ ብዙሕ ኣድላዪ ኣይኮነን፣ ተለካ ትማላእ። ተዘይኮነ ግን ነቲ ሽማ ዘኪርካ ንኸተብዕሎ ዋላ እውን ዓቢ ዓወት እዩ፣ ዓቢ ጸጋ ስለ ትረኽበሉ ትሕዝቶስ ብዙሕ ኣድላዪ ኣይኮነን። ኣድላዪ ኣይኮነን። ኣዎ። ሕራይ ፍትዋት ፍቑራት ኣሕዋተይ ኣዝየ የመስግነኩም። መጀመርታ ሽምክን ከተላልያና። ሽመይ ዲያና ነቢ ይበሃል። ሽመይ ናጽነት ኣረፋይነ ይበሃል። እያ። እያ። ኣሰይ፣ ሓራይ እምበኣር፣ መጀመርታ ፍቓደኛታት ብምዃንክን ኣዚና ነመስግነክን። እንታይ እዩ ትርጉሙ እዚ በዓል እዚ ንዓኽን? እወ። እዚ በዓልሲ፣ ከምዚ ዓመት ዓመት ንመጽእ፣ እንደገና ኸዓ ክብሪ ናይ ኣዴና ቅድስት ድንግል ማርያም ንምጽንባል እዩ። እትመጻ። እወ። ናባኺ? እወ፣ ዓመት ዓመት ኣብ ንመጽኦ እዋን ምሽ ከምዚ ኢሉ ወቂቡ ገለ ትሪኦ ከለኻ ናይ ኣዴና ቅድስት ሎሚ ዶ ይበልጽ ወላ ዓሚ? ኣየናይ? ኩሉ ግዜ ብሉጽ እዩ። እሺ፣ ኩሉ ግዜ ብሉጽ እዩ። ሕራይ፣ ሕቶ ክሓተክን እየ። ንግደት ማለት እንታይ ትርጉሙ? ንግደት ንነጋገድ ኢና ምሽ? እንታይ ትርጉሙ? እንታይ ይርዳእኪ ንዓኺ? ንዓይ ብዝርባንስ ክብሪ ናይቲ ሽም ቅዱስ ኣልዒልካ ንዕኡ ንምዝካር፣ እንደገና ኸዓ ከምዚ መተሓዋወሲ ምሽ ኣሎ፣ ካብ ዓመት ናብ ዓመት ምስ ሓደ ሰብ። እወ፣ መራኸቢ ማለት እዩ። መራኸቢ። እወ፣ ከምቲ ዝበለቶ እዩ፣ ነቲ መልኣክ ቅዱስ ንምዝካር እዩ። እንዳ ኸዓ ካብ ብዙሕ ዓድታት ገለ ክትነግድ ኢልካ ስለ ትመጽእ፣ ምስ ብዙሕ ሰብ ትፋለጥ፣ ብዙሕ ሰብ ከኣ ኣብዚ ትላለ ማለት እዩ። ማለት እዩ። ሕራይ፣ ሕቶ ክሓተክን እየ። እታ ሕቶ ድማ እንታይ እያ? ኣብ ዓመት፣ ማለት ብፍሉይ ንዝክሮ መግቢ እንታይ እዩ? እስኺ እንታይ ትዝክራ? ብፍሉይ ኣብ ንግደት ደስ ዝብለክን መግቢ እንታይ እዩ? ሕልበት። እዋ፣ ሕልበት እዩ። እንታይ ክትፈትዊ? እንታይ ትፈትዊ? ንግደት እንታይ ትበልዒ? እንታይ? እንታይ ደስ ይብለኪ? ተዛረቢ እያ በይ። ኣትበጃኺ። ሕራይ፣ ደስ ይብለክን። ሕራይ፣ ትሕዝቶ ኣገዳሲ ዶ ትብላ ኣብ ንግደት? ትሕዝቶ እንታይ እዩ? ትሕዝቶስ ኣገዳሲ ዶ ትብሎ? እዋ፣ ብዘይ ትሕዝቶስ፣ ኣሃ፣ ከምዚ ትሕዝቶ እንዳ ሰብ ምውሳድ። ኣይ፣ ማሲ፣ ኣነ ደድሊ ኮይኑ ይስማዓኒ፣ ብኣይ ወገን ማለት እዩ። ማሲ፣ ከምዚ ሕጂ ንግደት ንምራኸብ ኢልካ እንዲኻ ትኸዶ፣ ምምላስ እያ። በቃ። ሒዝካ ተኸይድካስ ምምላስ እያ። ትወጻኢታት እዩ። እዋ፣ ከም ዘለቶ ኣየድልን እንድዩ፣ ግን ሰብ ከኣ ናብቲ እንዳ ሓደ ሰብ ናብ ገዛ ክኸይድ ከሎ፣ ብዘይ ዝኾነ ነገር ሕብረተሰብናስ ማራ ስኩሶም ዘይንኾነ ይስከፍ እምበር። ሕራይ በላ ፍትዋት ኣሕዋተይ፣ ኣዝየ እየ ዘመስግነክን፣ የቐንየልና ንዓመታ ድማ ከምዚ እዋን። ሕራይ እምበኣር፣ ፍትዋት ተኸታተልትና ባህልና ኢንተርቴይመንት፣ ከምዚ ሙሉእ ረፍዲ ብሓንሳእ ዘርፈድናዮ ኣብዚ በረኸት ዘለዎ ቤት ዳማርያም ኣስመራ ኢና፣ እዚ መደብ እዚ ንፍንዎ ዘለና። በብሓደ እዚ መደብ እዚ ናባኹም ከነብሎ ኢና። ኣነ መደበይ እንዳዓጸኹ እየ። ሰናይ ቅንያት፣ ሰናይ ምክትታል። ብኻልእ ትሕዝቶ ክሳብ ንራኸብ።